እንዳበለና ነዚ ኣቦ እዚ ሕጂ እውን እናደጋገምና። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ኩሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ ቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ። ሃሌሉያ፣ ሃሌሉያ። ኣሰይ፣ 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 ኣሰይ። ቤታ፣ ቤታ፣ ቤታ። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣታ ንኹሉ ግዜ ረኺበ ኣለኹ ትብል ነብሲ እንተላ፣ ንኹሉ ግዜ ዝሓቅፍ ኣቦ ኣለኒ፣ ንኹሉ ግዜ ዝሓቅፍ፣ ዘልዕል፣ ዝድግፍ፣ ዝረድእ ኣምላኽ ኣለኒ ትብል ነብሲ እንተላ፣ ምሳይ ኮይና ትመስክር። ሃሌሉያ። እሱ ንኹሉ ግዜ ይሓቁፍ፣ ንኹሉ ግዜ ይሰትር። ሰይ፣ ሰይ፣ ሰይ። ኣቤት። ኣፍቂርንሉ ካብ ውሽጢ ልቡ ኣይተዓሰን እዩ። ኩነታት ሪኡ፣ ኩነታት ሪኡ፣ ኩነታት ሪኡ ሓቒፍንሉ ምስ ኩሉ እንትናይ። እዚ ፍቃር እዝስ የብሉን ካልኣይ፣ የብሉን ካልኣይ፣ የብሉን ካልኣይ። እዚ ፈታዊ እዝስ የብሉን ካልኣይ፣ እዚ ሓቋፊ እዝስ የብሉን፣ እዚ ሰታሪ እዝስ የብሉን ካልኣይ፣ እዚ ሓቋፊ እዝስ የብሉን ካልኣይ፣ እዚ ደጋፊ እዝስ የብሉን ካልኣይ፣ እዚ ረዳኢ እዝስ የብሉን ካልኣይ፣ እዚ ሓቋፊ እዝስ የብሉን ካልኣይ፣ እዚ ረዳኢ እዝስ የብሉን ካልኣይ፣ እዚ መፍቀሪ እዝስ የብሉን ካልኣይ። ሓቀኛ ፍቕሪ፣ ሓቀኛ ኣፍቃሪ ሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ ቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። ሃሌሉያ። ብፍቕርኻ ዓቢ ጥዒመካ ከመይ ምዃንካ። ኣሜን፣ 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 ኣሜን። በሊጹ ረኺባዮ ካብዛ ዓለም እዚ ቤትከ ኣቦ። ሃሌሉያ። ብፍቕርኻ ዓቢ ጥዒመካ ከመይ ምዃንካ። በሊጹ ረኺባዮ ካብዛ ዓለም ንጉስነትከ ጎይታይ። ሃሌሉያ። ብፍቕርኻ ዓቢ ጥዒመካ ከመይ ምዃንካ። ኣቤት። በሊጹ ረኺባዮ ካብዛ ዓለም ንጉስነትከ ጎይታይ። ሃሌሉያ። ብፍቕርኻ ዓቢ ጥዒመካ ከመይ ምዃንካ። በሊጹ ረኺባዮ ካብዛ ዓለም ንጉስነትከ ጎይታ። ሃሌሉያ። ኦ ሃሌሉያ። ብፍቕርኻ ዓቢ ኣጥዒመካ ከመይ ምዃንካ። ኣሜን፣ ኣሜን፣ ኣሜን። በሊጹ ረኺበዮ ካብዛ ዓለም ንጉስነትካ ጎይታየ። ብፍቕርኻ ዓቢ ኣጥዒመካ ከመይ ምዃንካ። ኣቤት፣ ኣቤት፣ ኣቤት። በሊጹ ረኺበዮ ካብዛ ዓለም ንጉስነትካ ጎይታየ። ፍሉይ፣ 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 ፍሉይ። ብሉጽ፣ ብሉጽ ወይ፣ ብሉጽ፣ ብሉጽ ወይ፣ ብሉጽ። ኣሰይ መንፈስ ቅዱስ። ሃሌሉያ። ኣሜን፣ ኣሜን፣ ኣሜን። ብፍቕርኻ ዓቢ ኣጥዒመካ ከመይ ምዃንካ። ሃሌሉያ። በሊጹ ረኺበዮ ካብዛ ዓለም ንጉስነትካ ጎይታየ። ብፍቕርኻ ዓቢ ኣጥዒመካ ከመይ ምዃንካ። ሃሌሉያ። በሊጹ ረኺበዮ ካብዛ ዓለም ንጉስነትካ ጎይታየ። ሃሌሉያ። ኣሰይ፣ ብዙሕ ግዜ ነይረ ተፈልየ ካባኻ፣ ኣብ ሞት እመላለስ ብዘይ ህይወት ዘይባኻ። ሰላም ኣይረኸብኩን የብሉን ቅሳነት፣ ዘይሕየኽ ዕራዩ የብሉን መቐረት። ሰላም ኣይረኸብኩን የብሉን ቅሳነት፣ ዘይሕየኽ ዕራዩ የብሉን መቐረት። ብፍቕርኻ ዓቢ ኣጥዒመካ ከመይ ምዃንካ። ሃሌሉያ። በሊጹ ረኺበዮ ካብዛ ዓለም ንጉስነትካ ጎይታየ። ብፍቕርኻ ዓቢ ኣጥዒመካ ከመይ ምዃንካ። ሃሌሉያ። በሊጹ ረኺበዮ ካብዛ ዓለም ህዝበትካ ጎይታየ። ፍሉይ፣ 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 ኣሜን። ፍሉይ፣ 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 ኣሜን። ሃሌሉያ። ብዙሕ ቦታ ዜረ ዘዕርፈኒ ደልየ፣ ንዓኻ ከይፈለጥኩ ንብላሽ ደኺመ። ደልየ ምስ ሰኣንኩ ካብዚ ኾነ ካብቲ፣ ኣብ ቤትካ ረኺበዮ እቲ ናይ ሓቂ ዕረፍቲ። ደልየ ምስ ሰኣንኩ ካብዚ ኮነ ካብቲ፣ ኣብ ቤትካ ረኺበዮ እቲ ናይ ሓቂ ዕረፍቲ። ደልየ ምስ ሰኣንኩ ካብ ዘይኮነ ካብቲ፣ ኣባኻ ረኺበዮ እቲ ናይ ሓቂ ዕረፍቲ። ብፍቕርኻ ዓቢ ኣጥዒመካ ከመይ ምዃንካ። ሃሌሉያ። በሊጹ ረኺበዮ ካብዛ ዓለም ንጉስነትካ ጎይታየ። ብፍቕርኻ ዓቢ ኣጥዒመካ ከመይ ምዃንካ። ሃሌሉያ። በሊጹ ረኺበዮ ካብዛ ዓለም ዝበትከ ጎይታየ። ፍሉይ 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 ሃሌሉያ ብሉጽ ብሉጽ ወ ብሉጽ ብሉጽ ብሉጽ። ሃሌሉያ። እሰይ። ኣብ ኩሉ ህይወትና ኣብ ንኸደን ንኣትዎ ንወፆ ዘበለ ክሳብ ሕጂ ከይተለዋወጠ፣ ክሳብ ሕጂ ከይተቐያየረ። ዳዊት ከምኡ ኢሉ፣ ቆልዓስ ነይረ ኣሪገ ኸ ኣለኹ፣ ግን ኣቤት ጻድቕ ተደርብዩ፣ ዘሩ ኸ እንጌራ ክልምን ሪአን ሰሚዐን ኣይፈልጥን ኢሉ። ስሙ ይባረኽ ዶ? ይኽበረልና ለዛ ኣምላኽ እዚ። ናይ ሓቂ እኮ ይዛረብ ዘለኹ። ክሳብ ሕጂ እዮም ዝምፂና ኣሎ፣ ስጋብ ዘብፂሕና ኣሎ። ክነኽብሮ ይግባአና እዩ። ካብ ልብና ማለት ኣይኮይነ እየ። ኩሉ ተቐያይሩ ኣሎ፣ ፍቕሪ ኣምላኽ ግን ኣይተለወጠትን። ኩሉ ተለዋዊጡ ኣሎ፣ ምሕረት ኣምላኽ ግን ኣይተቐያየረትን። ተምፅእ ኣላ ሰብ፣ ንዓና ክተውፃና ዘይኮነስ ተምፅእ ኣላ እንኮራ ሰብ፣ ትእክብ ኣላ ናይ እግዚኣብሔር ምሕረት ሰብ። እቶም ዝቐደምናስ ጸኒሕና፣ እንደገና ኸዓ ካልኦት ከዓ የምፅእ ኣሎ እግዚኣብሔር፣ እናመሓረ፣ እናረድአ እግዚኣብሔር፣ እናጓሰየ እግዚኣብሔር። ስሙ ይኽበር። ገና ኸዓ እግዚኣብሔር ብዙሓት ነፍሳት ከምፅእ፣ ፍቕሩ ኸዓ ሓቢርና ክነስተማቕሮ ኢና። ክብሪ ኩሉ እሱ ይውሰዶ። ሃሌሉያ። ነኽብሮ ዶ? ብእግዚኣብሔር ተረድአ ሰብ፣ ብእግዚኣብሔር ተሓጎዘ ሰብ፣ ብእግዚኣብሔር ተጓሰየ ሰብ እንተሎ። ሃሌሉያ። ሃሌሉያ። ኣቤት፣ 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 ስምካ ይኽበር። ሃሌሉያ፣ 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 ሃሌሉያ። እሰይ። ኢሎማ ይብል ታሪኽ ኣይነግር፣ ርኤ ኣለኹ ኣነ ወነ ኣባይ ክገብር፣ ንሱ ክገብር ኣነ ክነግር፣ ናብራይ ገይርዎ ኣሎ ናብራ ተኣምር። ሃሌሉያ። ኢሎማ ይብል ታሪኽ ኣይነግር፣ ርኤ ኣለኹ ኣነ ወነ ኣባይ ክገብር፣ ንሱ ክገብር ኣነ ኸነገረ፣ ናብራይ ገይርዎ ኣሎ ናብራ ተኣምር፣ ንሱ ኸገብር ወይ ኣነ ኸነገረ፣ ናብራይ ኮይኑ ኣሎ ናብራ ተኣምር። ሃሌሉያ። እሰይ። ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ ስራሕካ ርኤ ኣነ ብዓይነይ፣ ስራሕካ ርኤ ኣነ ብዓይነይ፣ ስራሕካ ርኤ ኣነ ብዓይነይ፣ ስራሕካ ርኤ ኣነ ብዓይነይ። ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ ስራሕካ ርኤ ኣነ ብዓይነይ ስራሕካ ሪኤ፣ ኣነ ብዓይነይ እወ ስራሕካ ሪኤ፣ ኣነ ብዓይነይ ስራሕካ ሪኤ። ኣነ ኣንታ ብስራሕ ኣምላኽ ዝረኣየ ሰብ ሃሌሉያ። ኣብ ዘመነይ ወይ ኣብ ዘመነይ፣ ኣብ ዘመነይ ወይ ኣብ ዘመነይ ስራሕካ ሪኤ፣ ኣነ ብዓይነይ ስራሕካ ሪኤ፣ ኣነ ብዓይነይ እወ ስራሕካ ሪኤ፣ ኣነ ብዓይነይ ስራሕካ ሪኤ። እንደገና፣ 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 እንደገና። ኣብ ዘመነይ ወይ ኣብ ዘመነይ፣ ኣብ ዘመነይ ወይ ኣብ ዘመነይ ስራሕካ ሪኤ። ሃሌሉያ። ኣነ ብዓይነይ ስራሕካ፣ ኣታ ስርሑ ዝረኣየ ሰብ ተሎ፣ ሃሌሉያ። ስራሕካ ሪኤ፣ ኣነ ብዓይነይ ስራሕካ ሪኤ፣ ኣነ ብዓይነይ ኣብተን ዝሓለፋ ዓመታቱ፣ ኣብተን ዝሓለፋ ግዜታቱ እግዚኣብሔር ኣብ ህይወተይ ስርሑ ሪኤ ዝብል ነዚ ኣምላኽ እዚ ኣነን ሓቢርና ክነመስግኖ ይግብኣና እዩ። ርኢና እንተኾይንና፣ ሰሚዕና እንተኾይንና፣ ጥዒምና እንተኾይንና፣ ክብሪ ኩሉ እሱ ይውሰዶ። ሃሌሉያ። ኢሎማ ይበለ ታሪኽ ኣይነግረ፣ ሪኤ ኣለኹ ኣነ ወነ ኣባይ ከገብረ፣ ነሱ ከገብር ወ ኣነ ክነግር፣ ናብራይ ኮይኑ ኣሎ ናብራ ተኣመረ፣ ነሱ ከገብር ወ ኣነ ክነግር፣ ናብራይ ገይርዎ ኣሎ ናብራ ተኣመረ። ኢሎማ ይበለ ታሪኽ ኣይነግረ፣ ሪኤ ኣለኹ ኣነ ወነ ኣባይ ከገብረ፣ ንሱ ከገብር ወይ ኣነ ክነግር፣ ናብራይ ገይርዎ ኣሎ ናብራ ተኣመረ፣ ንሱ ክገብር ወይ ኣነ ክነግር፣ ናብራይ ገይርዎ ኣሎ ናብራ ተኣመረ፣ ንሱ ክገብር ኣነ ክነግር፣ ናብራይ ገይርዎ ኣሎ ናብራ ተኣመረ። ኣብ ዘመነይ ወይ ኣብ ዘመነይ፣ ኣብ ዘመነይ ስህያ ኣብ ዘመነይ ስራሕካ፣ ሃሌሉያ። ኣነ ብዓይነይ ስራሕካ፣ ኣታ ስርሑ ዝረኣየ ሰብ ዋ ስራሕካ ሪኤ፣ ኣነ ብዓይነይ ስራሕካ ሪኤ፣ ኣነ ብዓይነይ። ሃሌሉያ። ኣሜን፣ ኣሜን፣ ኣሜን። ተኣምራቱ ብሰብ ሰሚዐ፣ ሰሚዐ ጥራየ የደንቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝረኣኽዎ ኣለኒ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝረኣኽዎ ኣለኒ። ተኣምራቱ ብሰብ ሰሚዐ፣ ሰሚዐ ጥራየ የደንቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝረኣኽዎ ኣለኒ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝረኣኽዎ ኣለኒ። ኣብ ዘመነይ ወይ ኣብ ዘመነይ፣ ኣብ ዘመነይ ሲ ኣብ ዘመነይ ስርሑ ሪኤ፣ ኣነ ብዓይነይ ስርሑ፣ ሃሌሉያ። ኣነ ብዓይነይ ስርሑ ሪኤ፣ ኣነ ብዓይነይ ስርሑ ሪኤ። ኣታ ኣብ ዘመነይ ንበሎ፣ ኣብ ዘመነይ ወይ ኣብ ዘመነይ፣ ኣብ ዘመነይ ሲ ኣብ ዘመነይ ስርሑ ሪኤ፣ ኣነ ብዓይነይ ስርሑ ሪኤ፣ ኣነ ብዓይነይ ስርሑ ሪኤ፣ ኣነ ብዓይነይ ስርሑ ሪኤ፣ ሃሌሉያ። እሰይ፣ ሃሌሉያ። ከምቲ ቃል እዩ እቲ ተግባራቱ፣ ኣይደንጓ ኣይቀልጥፍ መደብ ግዚኡ። ኣይሕም ኣይክሰስ ጌጋ ይርከቡ ኩሉ ብግዜኡ ጽቡቕ ገይርዎ። ኣይሕም ኣይክሰስ ጌጋ ይርከቡ ኩሉ ብግዜኡ ጽቡቕ ገይርዎ። ከምቲ ቃልዮ ተተግባራቱ ኣይደንጓ ኣይቀልጠፍ መደበ ግዜኡ። ኣይሕም ኣይክሰስ ጌጋ ይርከቡ ኩሉ ብግዜኡ ጽቡቕ ገይርዎ፣ ጽቡቕ ገይርዎ፣ ጽቡቕ ገይርዎ፣ ጽቡቕ ገይርዎ፣ ጽቡቕ ገይርዎ። ኣብ ዘመነይ ወይ ህዋ ኣብ ዘመነያ ኣብ ዘመነይ ስሃ ህዋ ኣብ ዘመነያ ሰርሖ ርኤ ኣነ ብዓይናይ ሰርሖ ርኤ ኣነ ብዓይናይ ሰርሖ ርኤ ኣነ ብዓይናይ ሰርሖ ርኤ ኣነ ብዓይናይ። ኣለኻ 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 ዙፋንካ ኣለኻ ይባረኽ ስምካ። ኣለኹ ኣለኹ ኣነ እውን ኣለኹ ሰለኻ ኣለኹ ስምካ እናዕበኹ። ኣለኻ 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 ዙፋንካ ኣለኻ ይባረኽ ስምካ። ኣለኹ ኣለኹ ኣነ እውን ኣለኹ ሰለኻ ኣለኹ ስምካ እናዕበኹ። ኣለኹ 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 ስምካ እናዕበኹ ኣለኹ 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 ስምካ እናኸበርኩ ኣለኹ ኣለኹ ከነብር ገና ስምካ እናኽበርኩ ኣለኹ ኣለኹ ከነብር ገና ስምካ እናኽበርኩ። ሃሌሉያ። ኣለኻ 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 ዙፋንካ ኣለኻ ይባረኽ ስምካ። ኣለኹ ኣለኹ ኣነ እውን ኣለኹ ሰለኻ ኣለኹ ስምካ እናዕበኹ። ኣለኹ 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 ስምካ እናዕበኹ ኣለኹ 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 ስምካ እናኽበርኩ ኣለኹ ኣለኹ ከነብር ገና ስምካ እናኽበርኩ ኣለኹ ኣለኹ ከነብር ገና ስምካ እናኽበርኩ። ኢልካኒ ነርካ ክትነብር ኢኻ ኣነ ምሳኻ እየ እሞ ኣይጠፍእን ኢኻ። ከምቲ ዝበልካዮ ከምኡ ጌርካዮ ኤልሻዳይ ኢኻ እስኻ ኣንቢርካኒ ኣለኻ ተንብረኑን ኣለኻ። ኤልሻዳይ ኢኻ እስኻ ኣንቢርካኒ ተንብረኑን ኣለኻ። ኢልካኒ ነርካ ክትነብር ኢኻ ኣነ ምሳኻ እየ እሞ ኣይጠፍእን ኢኻ። ከምቲ ዝበልካዮ ከምኡ ጌርካዮ ኤልሻዳይ ኢኻ እስኻ ኣንቢርካኒ ኣለኻ ተንብረኑን ኣለኻ። ኤልሻዳይ ኢኻ እስኻ ኣንቢርካኒ ኣለኻ ተንብረኑን ኣለኻ። ኣለኻ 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 ዙፋንካ ኣለኻ ይባረኽ ስምካ። ኣለኹ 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 ሳላኻ ኣለኹ ስምካ እናኽበርኩዋ። ሃሌሉያ። ከምዛ ኣይነበረን ትምኒቱ ጸላኤ የመነ ነይሩ ዋየ ሞታይ ከርኢ ኣይኮነሉን ግን ከም ተጸበዮ ኣነ ዘምልኾ ኣምላኽ ኣናጊፉኒ ኣሎ ኣናጊፉኒ ኣነ ዘምልኾ ኣምላኽ ኣናጊፉኒ ኣሎ ኣናጊፉኒ። ከምዛ ኣይነበርና ትጽቢቱ ጸላኢ የመነ ነይሩ ዋየ ጥፍኣተይ ከርኢ ኣይኮነሉን ግና ከም ተመነዮ ኣነ ዘምልኾ ኣምላኽ ኣናጊፉኒ ኣሎ ኣናጊፉኒ ኣነ ዘምልኾ ኣምላኽ ኣናጊፉኒ ኣሎ ኣናጊፉኒ። ኣለኻ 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 ዙፋንካ ኣለኻ፣ ይባረኽ ስምካ። ኣለኹ፣ ኣለኹ፣ ኣነ እውን ኣለኹ፣ ሳላኻ ኣለኹ፣ ስምካ እናዕበኽዋ። ኣለኹ፣ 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 ስምካ እናኸበርክዋ ኣለኹ፣ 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 ስምካ እናዕበኽዋ ኣለኹ፣ ኣለኹ፣ ከነበር ገና ስምካ እናኽበርክዋ። ኣለኹ፣ ኣለኹ፣ ከነብር ገና ስምካ እናዕበኹ። ሃሌሉያ። ሃሌሉያ። ሰይ መንፈስ ቅዱስ። ኣሜን፣ ኣሜን፣ ኣሜን። ጎድጓድ ኣይኮንና እቲ መወዳእታይ፣ ብመከራይ ዛዘምን እዩ ታሪኽ ህይወተይ። መንገዲ ነይሩሱ ናብ ቦታ ክብርት፣ መወዳእታይሲ ብሉጽ እዩ ሽመት ሽልማት እዩ፣ ሽመት ሽልማት። መወዳእታይሲ ብሉጽ እዩ ሽመት ሽልማት፣ ሽመት ሽልማት። ጎድጓድ ኣይኮንና እቲ መወዳእታይ፣ ብመከራይ ዛዘምን እዩ ታሪኽ ህይወተይ። መንገዲ ነይሩሱ ናብ ቦታ ክብርት፣ መወዳእታይሲ ብሉጽ ሽመት ሽልማት፣ ሽመት ሽልማት። መወዳእታይሲ ብሉጽ ሽመት ሽልማት፣ ሽመት ሽልማት። ኣለኻ፣ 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 ዙፋንካ ኣለኻ፣ ይባረኽ ስምካ። ኣለኹ፣ ኣለኹ፣ ኣነ እውን ኣለኹ፣ ሳላኻ ኣለኹ፣ ስምካ እናዕበኽዋ። ኣለኻ፣ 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 ሳላኻ ኣለኻ፣ ይባረኽ ስምካ። ኣለኹ፣ ኣለኹ፣ ኣነ እውን ኣለኹ፣ ሳላኻ ኣለኹ፣ ስምካ እናዕበኽዋ። ኣለኻ፣ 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 ኣብ ዙፋንካ ኣለኻ፣ ይባረኽ ስምካ። ኣለኹ፣ ኣለኹ፣ ኣነ እውን ኣለኹ፣ ሳላኻ ኣለኹ፣ ስምካ እናዕበኽዋ። ኣብ ዘመነይ ወይ፣ እወ ኣብ ዘመነይ፣ ኣብ ዘመነይ ወይ፣ እወ ኣብ ዘመነይ፣ ስራሕካ ሪኤ ኣነ ብዓይነይ፣ ስራሕካ ሪኤ፣ ሃሌሉያ፣ ኣነ ብዓይነይ፣ እወ ስራሕካ ሪኤ ኣነ ብዓይነይ፣ ስራሕካ ሪኤ ኣነ ብዓይነይ፣ ስራሕካ ሪኤ ኣነ ብዓይነይ፣ ስራሕካ ሪኤ ኣነ ብዓይነይ። ኣለኻ፣ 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 ኣብ ዙፋንካ ኣለኻ፣ ይባረኽ ስምካ። ኣለኹ፣ ኣለኹ፣ ኣነ እውን ኣለኹ፣ ሳላኻ ኣለኹ፣ ስምካ። ሳላኻ ኣለኹ ትብል ነፍሲ እንተላ፣ ሳላኻ እየ ዘለኹ፣ ናትካ ምህላው ንዓይ ክህሉ ገይሩኒ ኣሎ። ኣነ ኸኣ ስራሕካ ዝረኣኹ ሰብ እየ። ሎማዓንቲ ምስ ኣሕዋተይ ኮይነ ክብሪ ህበካ ኣለኹ ንበሎ። ሃሌሉያ። ነዚ ዘብቃዕኻኒ ንስኻ ኢኻ። ስጋዕ ኣብዚ ዝረዳእኻኒ ንስኻ ኢኻ። ሳላ ናትካ ምህላው፣ ሳላ ዝሓዝካኒ ንስኻ። ኣታ ናይ ኪዳን ኣምላኽ፣ ህይወተይ ሳላ ዝረዳእካዮ፣ ኣገልግሎተይ ሳላ ዝረዳእካዮ፣ ቤተሰበይ ስድራይ ስለ ዝረዳእካ፣ ስራሐይ ስለ ዝረዳእካዮ፣ ዝነበረንን ዘለንን ኩሉ ብናትካ ረድኤት ስጋዕ ኣብዚ መጺኡ ኣሎ። ኣነ ኸኣ እባርኸካ ኣለኹ። በልዎ እስከ ተዛረብዎ። ሃሌሉያ። ኣነ ግን እባርኸካ ኣለኹ። ትንፋስ ዘለዎ ኩሉ ከመስግነካ እዩ ተባሂሉ ኣሎ። ትንፋስ ዘለዎ ኩሉ፣ ትንፋስ ዘለዎ ኩሉ ከመስግነካ እዩ። ትንፋስ ዘለዎ ኩሉ ከኽብረካ እዩ። ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ ስርሑ ሪኤ ኣነ ብዓይነይ፣ ስርሑ ሪኤ ኣነ ብዓይ፣ ስርሑ ሪኤ ኣነ ብዓይነይ፣ ስርሑ ሪኤ ኣነ ብዓይነይ። ክብሪ ኩሉ ንኣምላኽና ይኹን። ስጋዕ ኣብዚ ስርሑ እንዳርኣዮ ኣምጺልና ኣሎ። ገና እውን ብሕጂ ስርሑ ከርእየና እዩ። ጎይታ ይባርኽኩም። ኮፍ በሉ ዘለኹም ተባረኹለይ። እግዚኣብሔር ዓብዪ እዩ። ናቱ ዝኾኑ ጀጋኑ ኩሉ ቦታ ኣለዎ። ንኣምላኽ ነመስግኖ። ያ፣ እግዚኣብሔር ኣምላኽ ይባረኽ። እዚኣ ከይነገርኩም ክሓልፍ። ኣብዚ ዘለኹ ኣነስ መን ስለ ዘሎ እዩ? ኣምላኽ ይባረኽ። ስለዚ እዚ ከይንርስዕ፣ ኣብዚኣ ዘለኻስ ኣነ ኸኣ ስለ ዘለኹ እዩ። ኣምላኽ ይባረኽ። እዚ ግድን፣ ግድን፣ ግድን ክርዳእና ኣለዎ። ሓደ ሓደ ግዜ ሓገርገር ክንብል ንኽእል ኢና። It doesn't matter ግን ኣብ ኩሉ ቤተሰብ ዘሎ ሕማም እዩ። ሓቀይ? ምስ ተቓረብካ ኢኻ ኩሉ ግዜ ጸገም ትፈጥር። ግን ንሱ ኸኣ ጽቡቕና እዩ። እግዚኣብሔር ኣምላኽ ይባረኽ። ንሱ ኸኣ እንታይ እዩ? ጽቡቕና እዩ። ኩሉ ግዜ ጽቡቕ እንዳሓሰብና ክንከይድ እግዚኣብሔር ይርዳእና። ኣነ ብፍላይ ብጣዕሚ ከመስግን ይግብኣኒ። ምኽንያቱ እንታይ መስለኩም? ሎሚ ንግሆ ተሲኤስ ይሓስብ ነይረ። 1991 ዓመተ ምህረት ሳመር በይነይ ነይረ። ገርመኩም። ገለ ቁሩባት ሰባት ነርናስ ኩሉ ነናብ ዓዱ ኸይዱ። ነጻነት ኤርትራ ኮይኑ፣ ሓቀይ? ድሓር ኣነ ሽዑ በይነይ ተሪፈ። ንገለ ሓደ ሓሙሽተ ሽዱሽተ ወርሒ ዝኾነ ኣይኮነን። ድሓር ሓውና መሓርና መጺኡ፣ ካልኣይ ኮይኑኒ ማለት እዩ። ካብኡ እንዳበልና፣ እንዳበልና ኣብዚ በጺሕና፣ ኣምላኽ ይባረኽ። ስለዚ እግዚኣብሔር ከም ዝገብር ኣምላኽ እንተጸበይዎ እንታይ ይገብርን እዩ? ኣይሕፍርን እዩ። ጥራሕ ሃብታ ቦታ እግዚኣብሔር ጠጠው በል ዝበለካ ጠጠው በል። ማዕበላት ክመጽእ ይኽእል እዩ። ዘጨንቕ ነገር ክመጽእ ይኽእል እዩ። ግን ይገርመኩም እዩ፣ ኩሉ ኸኣ ክሓልፍ እዩ። ዘይሓልፍ ነገር ወላ ሓንቲ የለን። ያ። ግን ኣብታ ጠጠው በለላ እተባሃልካ ቦታ ጠጠው ምባልካ ኣይተቋርጽ። እግዚኣብሔር ኪድ እንተ ኢሉካ ኸኣ ኪድ፣ ኣገዳሲ ኣይኮነን። ያ። ስለዚ ንእግዚኣብሔር የመስግኖ። ሕጂ ሪኢኹም በዚሕና፣ መን እዩ፣ መን ኣይመጸን፣ መን ገለ ዘይንብለሉ ግዜ በጺሑ፣ ሓቀይ ዶ? እወ፣ ንኣምላኽ ኣመስግኖ። ያ፣ እግዚኣብሔር ዓቢ እዩ። ድሓር ካልኣይ ከመስግነሉ ዝደለኻ እንታይ እዩ? ብዙሕ ሰሪሕና፣ ኣይገርመኩምን? ንዓናን ንደቅና ንወለዶ ዘሕልፍካን ኸኣ ንብረት ጌርና፣ ኣይገርመኩምን? እዚ ኸኣ ከመስግን ይግባእ። ኣብ ዝሓለፈ ዓመት ብዙሕ ተሰሪሑ፣ ካብቲ እትሰርሕ ብዙሕ ነገር፣ እቲ ካልኣይ ደርቢ ሓቀይ፣ ሰከንድ ፍሎር ብዙሕ ተሰሪሑ። ብገንዘብ ክሪኦ፣ ካልኩሌት ገብሩ ይሓስብ ነይረ ሎሚ ንግሆ። ትማሊ እውን ቀንየ ዳርጋ ይሓስቦ ነይረ። ተገብረ ሓስብ ከለኹ ነው። ብጣዕሚ ብዙሕ እዩ። ብካሽ ዝወፀ 360,000 ገለ መለ ኢሎም ሪፖርት ሂቦም ሓቀይ። ግን እቲ ዝፈረሰ እንተትርእይዎ ክንደይ ገንዘብ መውፀ ነይሩ? ንኤሌክትሪክ ኣይከፈልና፣ ናይ ፕላምቢንግ ኣይከፈልና፣ ናይ ገለ ኣይከፈልና፣ ኩሉ ገለ ብጉልበቱ፣ ብገንዘቡ ኸዓ። ብጉልበቱ ጥራሕ ኣይኮነ፣ ብገንዘቡ ኸዓ። ገለ ብገንዘቡ። ኮታሲ ኩሉ በብክእለቱ ተሰሪሑ። እቶም ፕሮፌሽናል ዝኾኑ ኸዓ በቲ ዘለዎም ፕሮፌሽን ኸዓ ሰሪሖም። ንመን እዩ? እዎ፣ እግዚኣብሔር ክብሪ፣ ንደቅና ኸዓ ርስቲ እዩ። ያ። ገርመኩም እዩ። ንሕና ሕጂ ኣብዚ ዘለና ገሌና ቆይቀ ንብል ኣለና፣ ቁሩብ እዩ ተሪፍና። ገለ ገሊኹም 30 40 ዓመት ክጸንሑ ኢኹም። መንግስትና ቪዛ ማለት ሲ ፓስፖርት ንኩሉ ሰብ ምዕዳል እንተ ደኣ ጀሚሩ ሲ፣ ዝመጽእ ሰብ ኣይክህሉን እዩ። ክነብር ቱሪስት ክዘውር ጥራሕ እዩ ዝመጽእ ሽዑ። ሽዑ መን ይኮርስ ነቲ ቦታ ማለት እዩ? ከምቲ ኩሉ ኤትኒክ ኣብ ሙሉእ ዓለም ዝመጸ መን ይኮርሶ ነዚ ቦታ እዚ? ደቅና እዮም ክወርስዎ። ኣምላኽ ይባረኽ። ተካእቲ ኣለውና። ያ፣ እቶም ኣብኡ ተብሉ ዘለኹም፣ ትጓየዩ ዘለኹም ሰባት እግዚኣብሔር ይባረኩም። ብጣዕሚ ይባረኩም። እናስተውዓልኩም፣ እናተረዳእኩም ከምኡ ግበሩ። ያ። ኣብ ሚኒሶታ ንዘላ ቤተክርስትያን ሲ ቦታ ክንልምን ከይድና፣ ኣነን ፓስተር ሰሎሞንን። ድሓር እቶም ኣብኡ ዝጸንሑና ህዝቢ፣ ዘርእና ካብ ስዊድን እዩ ኢሎም። ግን ቋንቋ ስዊድን ግና ኣሰሩ ከማን የለን ኣብዚ ኢሎም። ስለዚ ከምዚ ከማኻትኩም ሲ እንደሊ ነርና፣ እንቋዕ መጻኹም ኢሎምና ማለት እዩ። ኩሉ ክልወጥ እዩ። ዘይልወጥ ግና ሓደ ኣምላኽ እዩ ዘሎ። ኣምላኽ ይባረክ። ከምዚ ሓውና ክዝምረልና ጸንሐ፣ ጎይታ ይባርኮ። ጀጋኑ ኣለዋ ቤተ ክርስቲያንና፣ ኣምላኽ ይባረክ። ኣበይ? ኣብ ኩሉ ዓለም። ያ። ኣብዚ ዓዲ ዝመጸና ኣለዋ፣ ነጊረኩም እየ ደጋጊመ። ሓደ ሰብ ክንረክብ 10 ገለ መለ ሰዓት፣ 12 ሰዓት ወጊድና ንኸይድ ነርና ኣይኮነን? ሓደ ሰብ ክንረክብ። ሎሚ ንምብጻሕኩም ከማን ዓቕልና ጸቢቡና ኣሎ። ዝበጽሓኒ ደኣ የለን እምበር ንዓይ። ኣይገርመኩም? ደሓን ዶ ቀኒኻ ኢሉ ዝድውል ሰብ ሓደ ገረ ኣምላኽ ኣሎ። ሓደ ሓደ ግዜ ከምኡ ገይሩ ድውል፣ ደሓን ዶ ኣለኻ ኢሉ ዝድውለለይ እሞ፣ ሕጂ እኳ ሚካኤል እውን ጀሚሩ ኣሎ፣ እግዚኣብሔር ይባርኮ። በዚሕና እኮ ኢና፣ ኣይገርመኩምን? ሒደት ተኾንካ እኮ ኣበይ ኣለኻ በቃ፣ ሰኪሪቲ እዩ፣ ኖ? ስለዚ እግዚኣብሔር ኣምላኽ ይባረክ፣ እግዚኣብሔር ዝገብር ኣምላኽ ስለ ዝኾነ። እሞ እዚ ኢልካ እንታይ ክትብል ደሊኻ እንታይ ኢልኩምኒ? ክሳብ ሕጂ ብዙሕ ሃኒጽና፣ ሓቀይ? እንነብረሉ ቦታ ኢና ሃኒጽና። ኣምላኽ ይባረክ። ኣብዛ ዓመት ትመጽእ ዘላ ግና እንታይ ክንጅምርና መስለኩም? ነቲ ናይ ዘለኣለም ቤት መቕደስ ኣምላኽ ንዑ ኢና ክንሃንጽ ክንጅምር። ያ። እቲ ህያው ኣምላኽ ዝነብረሉ እንታይ? ቤት መቕደስ። ንዕኡ እንታይ ገብርና? ክንሃንጽ ኢና። ብኸምኡ ኢና ተሰማሚዕና። እግዚኣብሔር ከኣ ዘገርም ኣምላኽ ስለ ዝኾነ፣ ነዚ ሓውና፣ ከምዚ ኢልካ ስበኽ በጃኻ ዝበሎ የለን፣ ኣይኮነን? ኢልናካ ዲና? ኣይገርመካን? እወ፣ ኣይበልናካን። ወላ ሓንቲ። ብዛዕባ ስብከት እውን ኣይዛረብና፣ ብዛዕባ ገለ፣ ኣክቹዋሊ፣ ቀረባ ግዜ ኢና ዛሪብና። ግን ትማሊ ኢሎም እዞም ኣሕዋት እንታይ ኢሎም? ወለ ስብከትካስ ወሲዱካ ኢሎምኒ። ተዘራሪብና ነር፣ ክንዘራረብ ኢና ቀዲና ብዛዕባ እዚ ኣርእስቲ እሞ ስብከትካ ወሲዱካ እንታይ ክሰብኻ ኢሎምኒ። ወፂ እንተ ኮፍ ተበልኩ ከማን ጽቡቕ እዩ። ኣምላኽ ይባረክ። ስለዚ እግዚኣብሔር ይዛረብ ኣሎ ማለት እየ። ያ። ተስኡ ይብለና ኣሎ ኣምላኽ። እዋንኩም እዩ፣ ተስኡ፣ ሕነጹ ይብለና ኣሎ እግዚኣብሔር ኣምላኽ። ያ። እዚ ዓመት እዚ እንታይ ንገብረሉ እዩ? እንሃንጸሉ እዩ። እንታይ ዝህነጽ ግና? እቲ ህያው ቤት መቕደስ ኣምላኽ እሱ እዩ ክህነጽ። ስለዚ ኣርእስትና እዚ ይኸውን ኣብዚ ዓመት እዚ። ያ። ስለዚ ኩላህና እንታይ ኢና ንገብር? ክንትስእ ኢና ማለት እዩ። ተሲና እንታይ ንገብር ኢና? ኣብ ቅድሚ እግዚኣብሔር ኣምላኽ እንታይ ንገብር ኢና? ክንዓይ ኢና። ኣምላኽካ እንታይ ይገብር እዩ? ከቕንዓልና እዩ። ምክንያቱ ስርሑ ንሱ ስለ ዝኾነ። ስለዚ እዚኣ እታ ዕላማና ዘላ ኣብዚ ዓመት እዚኣ። ኣጥቢቕና፣ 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 ኣጥቢቕና ብዛዕባኡ ኢና ክንዛረብ። ኦልረዲ ሓደ ሽዱሽተ ዝኾኑ ሰባት ክስታይ ኮይንና ኣለና ማለት እዩ። ድሓር እቶም ካልኦት ከዓ ንዕኡ እንዳረኣዩ እንዳቐጸሉ፣ እንዳቐጸሉ ብኡ ክኸዱ እዮም ማለት እዩ። ኦኬ? እግዚኣብሔር ይባርኩም። ብሩኻት ኢኹም። ያ። ስለዚ ኣይትረስዑ። ኩሉ ግዜ ገሬ ስለ ዘሎ እስኪ ንኺድ ኢልኩም ሲ ምጹ ማለት እዩ። ሕራይ? ጽሑፍ ኣሎ? ኦ፣ ኣይትረስዕ እዚኣ። እግዚኣብሔር ይባረክ። ያ። ጎይታ ብሩኽ እዩ። ስለ ዝገበረልና ኩሉ ነመስግን። ቀዳማይ ቆሮንጦስ ምዕራፍ 9፣ ካብ 25 ጀሚሩ ዘሎ፣ እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ ጎይየ ኣለኹ ኢሉ ጳውሎስ፣ ግናኸ ከምቲ ንዘይፍለጥ ዝጎይ ኣይኮንኩን፣ እምክት ኣለኹ፣ ከምቲ ንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኩ ንርእሰይ ድርቡይ ምእንቲ ከይከውን ንስጋ ኢለ፣ ስጋ እውን ኢለ እንታይ እገብር ኣለኹ? ኣሰቅዮን ኣግዝኦን ኣለኹ ኢሉ በቃ። ዳባራ። ስለዚ፣ ገሊኦም እንታይ እዮም? ነቲ ዝረአ ነገር፣ ነቲ ግዜኡ ዝሓልፍ ነገር እንተገብሩ፣ ትንፋሶም ሕልፍ ክሳዕ ትብል ይጎዩ፣ ይቃለሱ፣ ኣይኮነን? ይምክቱ። ኣነ ንስኹም ከ ሕጂ ኣብዛ ዓመት እዚኣ ነቲ ዘይሓልፍ ነገር እንታይ ገብርና ማለት እዩ? ክንቃለስ ኢና። ያ፣ ክንቃለስ ኢና። ኣምላክ ክረድኣና እዩ። ጌታ ይባረክ። ካብዚ ምናልባት መዛሙራት ንወፅእ ኾን ኣይፈልጥን። እግዚኣብሔር ኣምላክ ይባረክ። ጎይታ ኢየሱስ ክርስቶስ ንባርከካ ኣለና። ኣቦየ፣ ንዓና ንድኹማት ስለ ዝረዳእኻና። ብብዙሕ መንገዲ እግዚኣብሔር ኣምላኸ እተደፍአ ህዝቢ፣ ብዙሕ መንገዲ እግዚኣብሔር ኣምላኸ እንሆ ተገፍዐ ህዝቢ ኣለና። ንስኻ ግና ህያው ኢኻ። ነዚ ኩሉ ብቕጽበት ክትልውጦ ትኽእል። ግና እግዚኣብሔር ኣምላኽ ሓለፋ ኩሉ ግና ምሳኻ ዘጣብቐና ነገር ኩሉ ይኹን። እቲ ብስጋ እግዚኣብሔር ኣብዚ ገዲፍና ኣብ ንኸይድ ነገር ልብና ከይግዛእ ብስም የሱስ እጽሊ ኣለኹ። ጎይታ ኣቦየ ኣምላኽ ኢኻ፣ ኣቦየ ኢኻ፣ መፍቀሪ ኢኻ እሞ ስሊኡ ክብሪ ንህብ ኣለና ብኢየሱስ ክርስቶስ ስም። ኣሜን። ሓንቲ ጥቕሲ ኣብ ወንጌል ማቴዎስ 24 ምዕራፍ፣ ካብኡ ኢና፣ ብኣ ኢና ክንከይድ ለብዘን ዓመት። ወንጌል ማቴዎስ 24 ምዕራፍ፣ ኣብዚኣ ጥቕሲ እዚኣ፣ ኣብዚኣ መጽሓፍ እዚኣ እተወሰኑ ጥቕስታት ኣብኡ ኢና ግዜና ክነሕልፎ። እንታይ ዝብል ኣሎ? የሱስ ካብ ቤት መቕደስ ወፂኡ ኸደ፣ ንደቀ መዛሙርቱ ድማ ህንፃ ቤት መቕደስ ከርእይዎ፣ ደቀ መዛሙርቱ ድማ ህንፃ ቤት መቕደስ ከርእይዎ ናብ ቀረቡ። ንሱ ግና መሊሱ፣ "እዚ ኩሉስ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን ይብለኩም ኣለኹ" በሎም። ኣብ ደብሪ ተቐሚጡ ከሎ ደቀ መዛሙርቱ ብሕት ኢሎም፣ "እዚ መዓስ ክኸውን እዩ? ትምህርቲ ምጻእኻ መወዳእታ ዓለምከ እንታይ እዩ? እስከ ንገርና" እናበሉ ናብኡ ቀረቡ ይብል። ሰለስተ ነገር እዮም ሓቲቶሞ። "እዚ መዓስ ክኸውን እዩ? ትምህርቲ ምጻእኻ ከመይ ይኸውን? መወዳእታ ዓለምከ ከመይ ይኸውን?" ዝብል እዮም ሓቲቶሞ። እዚኦም ደቀ መዛሙርቲ ማለት እዩ። እንታይ ኢለ ኣለኹ ኣነ? እቲ ንልቢ ሰብ ሂዝዎ ዘሎ እንታይ እዩ? ኣነ እዚኣ የሱስ ካብ ቤት መቕደስ ወፂኡ ኸደ ትብል ሓሳብ ምስ ኣንበብኩስ ከምዚ እንድዒ፣ I don't know። እዚ ሰብ ከምዚ ኣብ ክልተ ጭድድ ዝበለ ኮይኑ ሰሚዕኒ። የሱስ ካብ ቤት መቕደስ ወፂኡ ኸደ። ዋው፣ ኣይተመልሰን ከዓ። ኣይሕዝነኩምን? የሱስ ካብ ቤት መቕደስ ወፂኡ ኸደ፣ ኣይተመልሰን ከዓ። ዋይ፣ ዘገርም ነገር ኣይኮነን? እዚ ቤት መቕደስ እዚ ንክብሪ መን ይኸውን ዝግብኦ? ንክብሪ ኢየሱስ ክርስቶስ ይኸውን ዘሎ ኣይኮነን? ነቲ ናይ ኢየሱስ ክርስቶስ ዝኸውን ክብሪ ግን ንዕኡ ዝኸውን ኮይኑ ስለ ዘይተጸንሐ እንታይ ኮይኑ ማለት እዩ? ኢየሱስ ወፂኡ ኸደ። ኣይተመልሰን ከዓ። ኣነ እዚኣ ብጣዕሚ ክሰጊርሃኒ፣ ኣጉሂያትኒ። ካብ ምዕራፍ 21 ጀሚርኩም እንተሪእኹሞ ዝኾነ ብዙሕ ነገራት ኣሎ። ምሽ ኢየሩሳሌም ክኣቱ ከሎ ሆሳዕና፣ ሆሳዕና እንዳበሉ እዮም ኣትዮም። ኦኬ፣ ምስ ኣተወ ግን መጀመርያ ዝረኸቦ እንታይ እዩ? መጀመርያ ዝረኸቦ ነገር እንታይ? እታ ዝገበራ መጀመርያ እንታይ ነይራ? ሸቃጦ ነይሮም ኣብኡ። ዝሸጡን ዝሸየጡን ነይሮም ኣብኡ። ኦኬ፣ ከምኡ ድዩ ክኸውን ዝግብኦ ነይሩ? ያ። ሽዑ ንሰል ቤተይ እንታይ ትኹን ኢልዋ? ቤት ጸሎት እያ ኢልዋ። በቃ፣ ኣምላኽ ይባረክ። የላ ኢሉ ውፁ ኢሉ ንኩሎም እንታይ ገይርዎም? ኣውፅዎም። ብጣዕሚ ይሕስበካ ኣይኮነን ኣሕዋተይ? እዞም ህዝቢ እዚኦም ሲ እግዚኣብሔር ውክልና ነዚ ዓለም እዚኣ ዝሃቦም ህዝቢ እዮም። ሕድሪ መንግስቲ ኣምላኽ ተቐበሉ ህዝቢ እዮም። ሓቀይ? ቃል እግዚኣብሔር ከዓ ኩሉ ግዜ ይንገረሎም ኣሎ። ግናኸ ኣእምሮኻ፣ ኣተሓሳስብኻ፣ መንነትካ በዚ ናይ ምድሪ ነገር ምስ ተተሓዘ፣ ወላ ሓንቲ ነገር ክትሓስብ ክትርኢ ኣይትኽእልን ኢኻ። ሓቀይ? You can't። ናይ ግዚኡ ሓርጎምጎም እዩ፣ በቃ ልብኻ ጥፍኦ ኣይኮነን? ክንደይ ሸጥካ፣ ክንደይ ተሻኢጥካ እዩ ናይ ዓለም ናብራ ማለት እዩ። እዚ ንየሱስ ከም ዘጓሃዮ ይርድኣኒ። ኣብዚ ቦታ እዚ ሲ እንታይ ክኸውን ዝግብኦ ኢሉ ጎይታ? ቤት ጸሎት። ያ። ኣብዚ ኣባና ቅዱስ መሕደሪ ኣምላክ ኣንኻ እንታይ ክኸውን ዝግብኦ መስለኩም? ምስጋና ኣምላኽ፣ ክብሪ ኣምላኽ፣ ዛንታ ኣምላኽ፣ ዕላል ናይ ሰማይ፣ ምሕረት ኣምላኽ፣ ሕያውነት ኣምላኽ እንታይ እሞ ክብሎ እየ? ጸብጽቡ ንስኹም ባዕልኹም። እዚ ክኸውን ዘለዎ ከመይ ኣሎ ልብና እዩ ዋና ሕቶ ሕጂ ዘሎ ማለት እዩ። ንሶም ምስ ሓሊፎም ከይደ እዮም። ያ፣ ኣብ ቤት እግዚኣብሔር ንመጽእ ኣለና፣ ኣምላኽ ይባረኽ። ምጻና ሰናይ ነገር እዩ። ብጣዕሚ ሰናይ እዩ። እዚ ምምጻና ዓብይን ቅዱስን ነገር እዩ። ግን ከመይ ኣለና እዩ ዝሕቶ። ከይተረድኣና ኣእምሮና ተወሲዱ ኣብ ሓሸውዮ ከይንሕሉ ክንጠንቀቅ ግና ብጣዕሚ ኣገዳሲ እዩ። ስለዚ እዞም ሰባት እዚኣቶም፣ ብሓቂ ብእምሮም ኣበይ እዮም ዘለዉ? ብእምሮም ኣበይ እዮም ዘለዉ? ኣብ ቤት መቕደስ እዮም ዘለዉ፣ ሓቂ? ግን ሪል ኣብ መቕደስ ኣለዉ? ዕዳጋ ስለ ዘሎ ጥራሕ እዮም ዘለዉ ማለት እዩ። ልማድ እዩ፣ ባህሊ እዩ። እምነት መንገዲ ክርስትና ባህልን ልማድን እንተኾይኑ ወይለና። መንገዲ ክርስትና ህይወት፣ እንታይ ዓይነት ህይወት? ህይወት ዘለኣለም ምዃኑ ኩሉ ግዜ ክርድኣና ግባእ እዩ። ኣባይን ኣባሃትኩም ኣብቲ መንነት ናትና ክነግስ ዘለዎ፣ ከብር ዘለዎ መን እዩ ክኸውን ዝግብኦ? የሱስ እዩ። ምክንያቱ ንሱ እዩ ኩሉ ከፊሉልና ነበረ። ስለዚ ንልብና እንታይ ገዚእዎ ኣሎ? ንልብኹም እንታይ ገዚእዎ ኣሎ? ንልበይ እንታይ ገዚእዎ ኣሎ? ነፍሲ ወከፍና ክንሓቶ ዝግባእ ሕቶ እዩ። ኩሉ እንታይ ክኸውን እዩ? ክሓልፍ እዩ። ጴጥሮስ እኳ እንታይ ኢሉ ኣሎ? እዚ እንሪኦ ዘለና ሰማይ፣ እዚኣ እንሪኣ ዘለና ምድሪ እንታይ ትኸውን እያ ሓደ መዓልቲ ኢልዋ? ዘየላ ክትኸውን እያ ኢልዋ። ኣይገርመኩምን? ከም ትኸውን ከኣ ንኻ ሳይንስ እንታይ ይብለና ኣሎ? ሎሚ ይነግረና ኣሎ። ኣይኮነን ሳይንስ። ሳይንስ እንዳማዕበለ ክርስትና ከኣ ንኻ እንታይ እንዳበርሀ ከይድ ኣሎ። ኣምላኽ ይባረኽ። ፀሓይስ ሓደ መዓልቲ እንታይ ትኸውን እያ? ሓዊ እንድያ ተውፅእ ዘላ ሓቂ? ሓዊ እያ ተውፅእ ዘላ። ሓደ መዓልቲ ግን ኤክስፕሎድ ትገብር እያ ብሎ ኣሎ፣ ምሽ? ፀሓይ ኤክስፕሎድ ትርኢ ኣላ ኮይና ምድሪ ኸኣ የላን። ንዓይ ንዓኻትኩም ግና ኣምላኽ ይባረኽ። ሓድሽ ሰማይ፣ ሓድሽ ምድሪ ተዳልዩ ኣሎ። Are you ready for it? ያ። ኢየሱስ ምስ መጸ እንታይ ክገብር ምስለኩም? ንዓና እንታይ ገብረና እዩ? ክወስደና እዩ። ንሕና ኸ እንታይ ኣብ ሰማይ እንታይና ክንቀባበሎ ኢና። ኣምላኽ ይባረኽ። ሓደ እኳ ካብ ማእኸልና ግና ከይተርፍ። ትማሊ ብዛዕባ ዘይተን ዘዳልዋን ዘየዳልዋን ይትንክፈልና ነይሩ ሓውና፣ ሓቀይ? መግለጺ ተዋህቦም ይነግረና ነይሩ። ከመይ ኣለና? ከመይ ኣለና? ኣነ ከምዚኣ ለጽሊ ኣለኹ ኩሉ ግዜ። ጎይታ፣ ንዓኻ ፋንክሽናል ዝኾነ ነገር፣ ንዓኻ ክገብሮ ዝኽእል ነገር ዘይብለይ እንተ ደኣ ኮነ ምድርሲ፣ ሓደራኻ ኣይትርስዓኒ፣ ውሰደኒ። That's my prayer ኩሉ ግዜ ንዓይ። ናይ ብሓቂ ካብ ውሽጢ ከጸሊ። ምክንያቱ ቀረባ ግዜ ብፍላይሲ ገለ ገለ ሰባት ኣብዚ ዓለም ምኩሓት ዝነበሩ ፈልጥ እሞ ምኩሓት በቃ ብገንዘበይ ዝበሉኒ ሰባት ሰሚዐ ኣለኹ ነው። እዚ ኸዓ ገለ ተቐቢሮም ኣለዎም። ሕጂስ ክንደይ ገይሮም ካብ ዝቕበሩ ክፈልጦም እየ ነው። ብዙሓት ፈልጥ። ኣታ ኣምላኽ ዕድል ተዝረኽቡ እዞም ሰባት መጺኦም ነዛ መቓብሮም ክፈት ኣቢሎም ተዝርእይዋስ ንርእሶም ዶ ምርኣይዋ ናብኡ? እንታይ እዮም ክርእዩ? መቓብር ከፊቶም እንታይ እዮም ክርእዩ እሞ? እ? እንታይ ክረኽቡ ይኽእሉ? እ? እንታይ ክረኽቡ ይኽእሉ እቲ መቓብር? ኣብቲ ናቶም፣ ኣብቲ ሳንዱቕ እንተልዩ፣ እንተተበሊዑ? እ? ኣዕጽምቲ እንተረኺቦም እዩ ሓቀይ? ምናልባት ሽዑስ ነዚኤ እምበር መስለኒ። ያ፣ ኩሉ ክሓልፍ እዩ። ኩሉ ክሓልፍ። ስለዚ እቲ ሒዙና ዘሎ ነገር እንታይ እዩ? እቲ ዝሓልፍ ድዩ? እቲ ዘይሓልፍ እዩ? ርእስና ክንሓት ይግባአና እዩ። ገንዘብ ንእክብ ኣለና፣ ኣምላኽ ይባረኽ። ገንዘብና ኣብ ምንታይ ይጠፍእ ኣሎ? ክንሓትት ይግባአና እዩ። ሓጎሰይሲ ካበይ እየ ዝረኽቦ ኢልናስ ክንሓትት ይግባአና እዩ። ዩቲዩብ ድዩ ሓቂ? ኣነ ብጣዕሚ ሓዚነ፣ ቀቀራ ደቂነ ኣብ ሓደ ዓዲ ዘለዉ ካፕልስ ይምህር ኣለኹ እሞ፣ ሕጂ ዛንታ ናይ ዳዊት ሲ ኣልዕለሎም ኣመንቲ እዮም። ድሓር እቲ ወዲ በቃ ምንም እንታይ እዩ ሓድሽ ነገር ኮይንዎ። ዋ፣ እዚ ኩሉ ዓመት ጌርካ ሲ ናይ ዳዊት ዛንታ ከማን መጽሓፍ ሳሙኤል ኣንቢብካዮ ትፈልጥና ኢለ ሰንቢድ ኣነ ማለት እዩ። ኣብዛ ዓመት እዚኣ ኣነ ይብለኩም ኣለኹ፣ ዕላማ ናይዚ ቤተክርስትያን እዚ ኦልረዲ ፕላናት ኣውፂና ኣለና። ነፍሲ ወከፍ ኣማኒ ኣብዚ ቤተክርስትያን ዘሎ ባይብል ስታዲ ክጅምር እንደሊ ኢና። ነፍሲ ወከፍ ያ ብዝከኣለና መጠን በብክሳይኩም ክንውድበኩም ሓላማ ኣሎ፣ ሓሳብ ኣሎ። ምክንያቱ ብኡ ኢኻ ክትጉሰ ትኽእል፣ ብኡ ኢኻ ክትዓቢ ትኽእል። እቶም መጀመርያ ዝነበርኩም ዝክሩ ኢኹም ናይ ቤተክርስትያን ኣይኮነን? ባይብል ስታዲ ኣበሎ ገረ ኣምላኽ ኣሎ? ኦኬ። እ? ያ፣ ኣሎ ኣምላኽ ባረኽ። ሰኑ የሎ፣ ሰሉስ የሎ፣ ረቡዕ የሎ፣ ሓሙስ የሎ፣ ሙሉእ ሰሙን እንታይ ነይሩ? ዲቤት፣ ጆጆ፣ ዴኒስ፣ ኮታ ሓዲርካ ምውዓል ነይሩ ኣምላኽ ባረኽ። ያ፣ ሓንቲ መጽሓፍ ፊልጵሲ ክንደይ ዓመት እያ ወዲያ? 3 4 ዓመት ወዲያ ትኸውን ኣይፈልጥን። ተበሊዓ እያ። እንታይ ገይሩና? ንኩላህና ግን ዩናይትድ ገይሩና። ስለዚ ነፍሲ ወከፍ ኣብ ቤተክርስትያን ዘሎ ሰብ ካብ ገረ መድህን ጀሚሩ እንታይ ክኸውን ማለት እዩ? ባይብል ስታዲ ክጅምር ኣለዎ ግድን። ያ። ሽዑኡ ኢና ንዓቢ፣ ብኡ ኢና ኸዓ ቤተሰብ ንፈጥር። ያ። ኣብቲ እቲ ባይብል ስታዲ ግሩፕስ ናይ ገበረና ይመስለኩም? ቤተሰብ፣ ንኣሽቱ ቤተክርስትያናት ይፍጠር። ኣብዚኣ ትግበር ነገር ወላ እንታይ ብለኩም እየ? 30 ሰብ ዲና ገለ ኣለና፣ በብግዜኡ መፂና ንኣሽቱ ነገር እንተንጠብላልኩም ኣይጠቅምን እዩ። እቲ ዝጠቅም ባዕልኻ ፍሒርካ ትረኽቦ እዩ። ኣብዚ ዝመፅእ እቲ ሰብ ባዕሉ ፍሒሩ ፍሒሩ ዝረኸቦ ፅማቕ ጥራሕ እዩ ዝበካ። ንስኻ ግና ካብ ኩሉ ብምሉእ ኒውትሪሽን እንታይ ትገብር ኢኻ ማለት እዩ? ተፅንዖ ኢኻ ማለት እዩ። ኣምላኽ ይባረኽ። ስለዚ ኣብዚ ዝተርፍ ወላ ሓደ እንደለና። ብዝከኣለና መጠን ኣብዚ ዓመት እዚ ክንበፅሕ ሓሳብ ኣሎ። ያ፣ እቲ ምሕዳር ዝወሰነ እዩ ዛረብ ዘለኹ። ስለዚ ኩሉ ሰብ እንታይ ክኸውን ማለት እዩ? ኳሳ ክኸውን እዩ። ጎይታ ይባረኽ። ኣሜን ዶ? ኦ። ስለዚ ግዜናን ገንዘብናን ኣእምሮናን ሒዝዎ ዘሎ እንታይ እዩ? I'm sure፣ ኣነ ፌስቡክ ኣትየ ይፈልጥኒ፣ ልንቅነ ሰምዕ ነይረ እሞ ለበል ኣለዎ ኢሎም ደረጃታት ሌየርስ ኣለዎ። ነይዚ ዶ፣ ነይዚ ዶ፣ ነይዚ ዶ ኩሉ ሰሚዐ ሲ፣ ወይ ጉድ። ኤሌክትሮኒክስ ምምፅኡ ፅቡቕ፣ ግን ንሰብ ካብ ህፃን ጀሚሩ ክሳብ ዓብዪ እንታይ ገይሩ ኣሎ? ከምዚ ገይሩ ሒዝዎ በቃ። እዛ ሰልፎን ንዓ ኢና ተመሪዕና ዘለና መብዛሕትና ሕጂ። ያ። ብጣዕሚ ዘሕዝነካ። ኣነ ቅድሚ ሕጂ ዛሪበ ኣለኹ፣ እጆም ክደግሞ እየ። ደቅና ሲ ሓዳር ከይገበሩ ከምዚ ሕጂ ማለት ተዓዳዲሞም ተኣኪቦም ኣብቲ ገዛና እንዲዮም ዝእከቡ ነይሮም። ተኣኪቦም ሲ፣ እዞም ኩሎም ተኣኪቦም ሲ፣ ነፍሲ ወከፎም ሰልፎኖም ሒዞም ሲ፣ ነፍሲ ወከፎም። ኣነ ሕቶ ኮይኑኒ፣ ንምንታይ ዳ ተፀዋዒኹም ካ ኢሎም ከዓ፣ ኦ፣ ያ፣ ያ። ዋው። 10 ገለ ኮኑ፣ 10 ገለ መለ ኮኑ ሲ፣ ነፍሲ ወከፎም ሲ፣ ሰሰልፎኖም ሒዞም ሲ፣ ይዕልሉ ምሳ ሰለፎን። እግዚኣብሔር ይርዳእና ካብዚ ክንወፅእ። ስለዚ ቤት መቕደስ፣ ወፂኡ ከደ ኢየሱስ ዝብል ሓሳብ ብጣዕሚ ብጣዕሚ ንዓይ ተንኪፈኒ ኣሎ። ተስፋ ገብር ንዓኹም ኢየሱስ ይመለስ፣ ኢየሱስ ይእቶ፣ ኢየሱስ ይንበር፣ ኢየሱስ ይኽበር። ያ ንዕኡ ተፈጢሩ፣ ንዕኡ ኢና ተፀዊዕና። ኣምላኽ ይባረኽ። ያ እንታይ ኢልዋ ነታ ጸሎት፣ ቤት ጸሎት እንታይ ኢልዋ መስለኩም? ኣብ ምዕራፍ በዓቲ እንታይ ገበርኩማ? ጓሓት ኩሉ ኣይገርመኩምን? ዋው። ያ ሓላፍነት እዩ ዳዊቶም። ሰሚዕካ ኣለኻ? ያ ከመይ ኣለና? ኣብታ ቤት መቕደስ ኮሶት ዘይኮኑስ ኮሶት ከዓ ነይርዋ። ዋከ ብጀካ ረብሓ ርእሶም ሲ ምንም ነገር፣ ምንም ብዛዕባ ምንም ነገር ዘይገድሾም። ሓቂ ትበሃል ሲ ክንጣፍካ ዘይብሎም። ንሓቂ እንታይ ዝገብሯ? እንዳጓሓፉ ዝጉሕፍዋ፣ ዘርሕቕዋ ነይሮም። ምዕራፍ 23 ንዓይ ካልኣይቲ ዘሕዘነትኒ ኣብዚኣ ጎይታ ዝበላ እያ። እንታይ ኢሉ መስለኩም? ምዕራፍ 23 እዩ። "ኢየሩሳሌም፣ ኢየሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ ተለኣኹ ብእምኒ ትጭፍልቒ፣ ከምቲ ደርሆ ጨጨውታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕ ንደቅኺ ክእክቦም ዘይደለኹ እሞ ኣበኹም።" እዚኣ እታ ናይ መጨረሻ ክስታይ እያ። ቅድሚ ወፂኡ ምኻዱ ኢየሱስ ክርስቶስ እያ እዚኣ። "ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ" ኢሉ እዚኣ ምስ በለ እዩ ወፂኡ ከይዱ። ኣይገርመኩምን? እግዚኣብሔር እቲ ዝዕገስ ኣምላኽ እዩ። ኦኬ? ዝዕገስ ኣምላኽ እዩ። ምሕረቱ ካብ ክሳብ ይበሃል ኣይውዳእን እዩ። ክንዲ ምንታይ ተዓጊስዎም ማለት እዩ ነዞም ህዝቢ እዚኦም? ክንዲ ምንታይ እዩ ዕድል ሂብዎም? ሕጂ ግና ተወዲኡ። "ኢየሩሳሌም፣ ኢየሩሳሌም" ኢሉ። እንታይ ዝኾንኪ ኢልዋ? ኣቲ ንነቢያት ትገብሪ፣ እትቐትሊ፣ ነቶም ናባኺ እተለኣኹ እንታይ ትገብሪ? ብእምኒ እትጨፍልቒ። ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕ ንደቅኺ ክእክቦም ዘይደለኹም እሞ ኣበኹም። ደጊም ኢሉ ሽዑ፣ ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም። እሞ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ ኢሉ ተዛሪቡ። ሽዑ እንታይ ገይሩ? ወፂኡ ከይዱ። ኣይተመልሰን። ግን ገርመኩም ነገር፣ እቲ ናይ እግዚኣብሔር ነገር፣ በቃ ካብቲ ንሱ ዝሓሰቦ ዝተርፍ ወላ ሓንቲ የለን። ሕጂ ኸዓ ተመሊሶም ህዝቢ ኮይኖም ኣለዉ። ሓቀይ ዶ? እዚ ዝረኸብዎ መከራ፣ I don't know። ከም እስራኤላውያን ኣብ ዓለም መከራ ዝረኸበ ሕብረተሰብ ኣሎ ተባሂሉ ኣይፈልጥን እየ። የለን። ኣብ ዝኸድዎ ሃገር፣ ነቶም ኣብ ኢትዮጵያ ዝነበሩ ሲ፣ ዝነበርዎ ህይወት ሲ፣ ዕዳጋ እኮ እዮም ክዕድጉ ዘይክእሉ ነይሮም። ክሳዕ ቀረባ ግዜ፣ ቀረባ ግዜ ኣብ ዕዳጋ ወፂኦም ሲ ክዕድጉ ይኽእሉን። ኣብቲ ፓብሊክ ሄልት ስኩል ነርስ ክትከውን ኣትያ ሓንቲ ካብኦም ሲ፣ ሓንቲ እንታይ ኢላ፣ "ጠባብ እያ እሞ በሊዓትኒ" ኢላ ሲ ከሳታ ኣብቲ ክስታይ ሓሚማ። ሕሕ ኢላ በቃ ሓሚማ ማለት እዩ። ሓብተይ እያ ትነግረኒ። ምስ ሓመመት ሽዑ ጸዓዱ እዮም ነይሮም። ሽዑ ንሶም ካንኻ በቃ እዚኣ በልዓይ ሰብ እያ፣ ገለ ነገር ኣለዋ ኢሎም ሰብ ገይሮም። ምስኪነይቲ ወላ ሓንቲ ነገር የብላን። ሓንቲ ነገር የብላን። ግን እንታይ ስለ ዝኾነት? እስራኤላዊ ስለ ዝኾነት ጥራሕ። ወይ ከዓ ናይ ኣይሁድ እምነት ስለ ዘለዋ ማለት እዩ። ኮታ ኣብ ዝኸድዎ፣ ኣብዛ ኸዱ ራሻ እንተኸዱ መከራ፣ ኣብ ገለ እንተኸዱ መከራ፣ ኣብ ገለ እንተኸዱ ኩሉ መከራ። ሕጂ እውን ኣብ መከራ ኣለዉ። ኣምላኽ ባረክ ግና እቲ ናይ ብሓቂ ወዲ ኣብርሃም ግና ክምለስ እዩ። ሽዑ ኸዓ እንታይ ክኸውን እዩ? ሰላም ክኾነሎም እዩ ንዖም። ዝኸፍልዎ እዚ ዘይበሃል መከራ ኣሎ። ብፍላይ ራእይ ዮሃንስ እንተጽኒዕኹም፣ እቶ ናይ መወዳእታ 3 ዓመትን ፈረቓን ብፍላይ ግን የሱስ ክምለስ እዩ፣ ክገላግሎም ኣምላኽ ይባረኽ። ንምንታይ? ቃሉ ስለ ዘይልወጥ። ኣምላኽ ኣብርሃም ቃሉ ኣይልውጥን እዩ። እቲ ንኣብርሃም ዝተዋህቦ ተስፋ ክፍጸም እዩ። እቲ ንዳዊት ዝተዋህበ ተስፋ ክፍጸም እዩ። እንተ ተኣዘዝካ ግን፣ ሓሳብ ኣምላኽ ተቐቢልካ እንተ ደኣ ብኡ ተመላሊስካ ግና፣ ግድን እንታይ ኮነልካ እዩ? ናይ እግዚኣብሔር በረኸት ክትቅበል ኢኻ። ሕጂ እዚ የሱስ ወፂኡ ኸይዱ፣ ኣብታ ምዕራፍ ቀፂላ፣ ኣብታ ምዕራፍ እቲኣ፣ ኣብታ ጥቕሲ እቲኣ ቀፂላ ዘላ እንታይ እያ? ኣምሹር ደቀ መዛሙርቱ የሱስ ጉህዩ ከም ዘሎ፣ የሱስ ሓዚኑ ከም ዘሎ ሪኦም ኣለዉ። ሕጂ ከደዓዕስዎ እዮም መስለኒ። እንታይ ኢሎም? "ነዚ ህንፃስ ትሪኦ ዘለኻ፣ ነዚ ቤተ መቕደስ ሲ ትሪኦ ዘለኻ" ኢሎሞ። ሓቀይ? ከማ እንደ ኢሎሞ። ደቀ መዛሙርቱ ድማ ህንፃ ቤተ መቕደስ ከርእይዎ ናብኡ ቀረቡ ይብል። ሓቀይ? የሱስ ግና ብዛዕባ እዚ does he care? እቲ ንሱ ንዓይ መንበሪ ኢሉ ዝደኮኖ ቤተ መቕደስ ፋሕ ኢሉ ኣሎ፣ የለን። ንደቀ መዛሙርቱ ግና ናይ ብሓቂ ዘገርሞም ንልቦም ወሲዱ ዘሎ እንታይ እዩ? እቲ ህንፃ ቤተ መቕደስ እዩ ኣይኮነን? ምክንያቱ ሓደ ካብቲ ናይ ዓለም seven wonders ዝበሃል ኣሰራርሑ ኣንብቦ፣ ኣነ ሕጂ ግዜ ኣይጥፍን እየ ነው። ኣሰራርሑ ከመይ ከም ዝነበረ ዘገርም እዩ። ሄሮድስ 10,000 ሰራሕተኛ 7 ዓመት፣ 80 ዓመት ጠቕላላ ወዲኡ እዚ ቤተ መቕደስ ተሰሪሑ ክውዳእ። 80 ዓመት። ኣብኡ ዝነበረ ወርቂ፣ እቲ ግዝፊ ናይቲ ደነጎላስ ኣነ ብምንታይ እዮም ኣምፅኦሞ ክብል ኣነ እቲ ናቱ ዓቐን ከብሎ ከሎ ግፍሑ ክንዲ ምንታይ እዩ? ዘገርም እዩ። ሓቆም እዮም፣ ዘገርም እዩ። ግና ንሱ ይኮነን ልብኻ ክወስዶ ዝግብኦ። እዚ ህዋው እሞ ራእይዎ ዘገርም እኮ እዩ። እዞም ሳይንቲስት እናሓደረ እናሓደረ ሓድሽ ነገር የምፅኡ ኣለዉ። ንኣምላኽ ሓድሽ እኮ ኣይኮነን እምበሪ። ሎሚ ኻ ዝተረኺቡ ኣለኻ፣ ሎሚ ኻ ዝተረኺቡ። ያ፣ ኣይተረኸበን ነይሩ እዩ። እንትና ስለ ኣብኡ ክበፅሕ ስለ ዘይከኣለ እዩ። ሕጂ ንደቂ መዛሙርቱ ናይ ብሓቂ ዘገርም ነገር ኢንተርቴይንመንት እንታይ እዩ? መቸስ ኣብዚ ዝመፅእ ሰብ ናበይ ኢኹም ትወስድዎ? እ? ናሳ፣ ክንደይ መዓልቲ ኣለካ ዓርኪ? እ? ክንደይ መዓልቲ ኣለካ? ዳዊት ኣይወሰደካ ነው፣ ምሽ? ተስፋ ገብር። ደሓን፣ ንዘረባ እዩ። ናሳ ትወስዶ፣ ሓቀይ? ሓደ እንታይ እዚ ኣይከን፣ በቃ፣ ወይ ከዓ ጋልቭስቶን ትወስዶ፣ ወይ ከዓ ኣነ ኸ ናበይ ወስዶም ሰባት መፅኦም ለይ፣ ናበይ ወስዶም ስለኩም? እዚ እኮ እዩ። ምስ ወዲ ኣደኻ ኣይትሰደድ ዝተባሃለ እዚ እዩ፣ ሓቀይ? ጋሻ ተውፂንስ በርገር ኪንግ ክወስዶ ኣይገርመኩም? እንታይ ይበሃል እዚ? ሕጂ እንታይ እሞ ሰብ የለ እምበር፣ ምሳሓስ ምተዋፃልና ነይሩ። ግን ዝኾነ ኮይኑ ግን ኣነ ኣብኡ ዝብለኩም፣ ደሓን፣ ደሓን፣ ኣብኡ ኮንኩ ዝወስዶም፣ ኦኬ? ኣጋይሽ ተኾነ ወስዶም ናብኡ። ከምዚ ከማኻ ተረኺቡ ጥራሕ ናብኡ ዝወስዶም። ኣጋይሽ ተኾነ ወስዶም ዝብለኩም፣ በዚ እኒኦ ወስዶም። ሓወልቲ ዘለዎ ቦታ፣ ሳን ጃሰንቶ ዝበሃል ቦታ እዩ ዝወስዶም። ደሓር ኣብ መንገዲ እንዳኸድና ከለና እንታይ ሪኦም፣ ትሪእዎ ዘለኹም እዚ ፋብሪካታት ትሪእዎ ዘለኹም፣ ሃብትን ኣሞራይዎ እንዳበልኩ ኣሪኦም። ብሃብቲ መሊኣ እያ ሂሱ እንዳበልኩ፣ ቀጽሉ ካብሎም፣ ካብዚ እንተኸድኩም ካነ መዓት ሃብቲ እዩ ዘሎ ካብሎም። ግን፣ ቴክሳስ ዝበሃል ዓዲ ሲ ኣብዚኣ ተመስሪታ ከዓ፣ ኣበይ ከም ተመስረት ከዓ የሪኦም ማለት እዩ። ሓወልቲ ሪኦም ከዓ ይግረሙ ንሶም፣ ከምዚ እዞም ደቀ መዛሙርቲ ኢየሱስ ይግረሙ ማለት እዩ። ብዙሓት ሰኣለና፣ ሰኣለና፣ ኩላ ሰኣለና ትብል። ስለዚ በርገር ግን ኣይኮነን እምበኣር። ስለዚ ንሰብ ሲ በቃ just entertain ክገብሮ ዝኽእል ንልቡ ዝወስዶ ነገር መሊኡ ኣሎ እዚ ዓለም እዚ። I don't know፣ ነፍሲ ወከፍኩም ኣብዚ ይህልወኩም ክኸውን። I don't know what። ግን እመኑኒ፣ እዚ ኩሉ እንታይ ክኸውን እዩ? ክሓልፍ እዩ። ዘይንሓልፍ ግና ኣነ ንስኹምን መንግስቲ ኣምላኽን እዩ። ከመይ ኣለና እዩ እቲ ሕቶ ሕጂ። ከመይ ኣለና? ከመይ ኣለና? እዛ ቤት መቕደስ እዚኣ፣ ዘገርም እዩ። ኣነ፣ I think ካብ እግዚኣብሔር ንላዕሊ ትኽበር ነይራ መስለኒ እዛ ቤት መቕደስ እዚኣ። ምክንያቱ እንታይ መስለኩም? ንሞት ኢየሱስ ክርስቶስ ምኽንያት ዝኾነት መን እያ? ቤት መቕደስ እያ። ምክንያቱ እንታይ ኢሎም ክኸስዎ ከለዉ ሲ፣ ንቤት መቕደስ ሲ ኣፍሪሰ ብ3 መዓልቲ ሰሪሐ ኢሉ። ክንድዚ ዓመት ዝወደት። ኣይኮነን? ንሞት እስጢፋኖስ ምኽንያት ዝኾነት መን እያ? ቤት መቕደስ። ኣይገርመኩምን? ክንዲ ምንታይ እዛ ቤት መቕደስ እዚኣ ትምለኽ ነይራ ኣይፈልጥን። እቲ ክምለኽ ዝግብኦ ተለዊጡ እቲ ክምለስ ዘይግብኦ እንተ ደኣ ይምለኽ ኣሎ ኮይኑ፣ ቸክ ዮርሰልፍ፣ መርምሩ ርእስኹም። ክምለኽ ዘብለዎ ከሎ፣ እቲ ብኢድ ሰብ ተገብረ ዘበለ ኩሉ ንሰብ እንታይ ገብሮ? ይማርኾ። እዚ እንታይ ይበሃል ስሙ? ስሙ እንታይ ይበሃል እዚ? ንገሩኒ ባ። ኣሰይ፣ ጣኦት ይበሃል። ያ። ብዕንጨይቲ ሰሪሕካ ምምላኽ ጣኦት እዩ። ኣብ ጅባኻ ብዘሎ ገንዘብ ምምካሕ ጣኦት እዩ። ያ፣ ብጽባቐ ሰበይትኻ ወይ ብጽባቐ ሰብኣይካ ምምካሕ እውን ኣይትብሎን ኢኻ። ምስ ተመርዓኻ እኳ፣ እንተ ተመርዓኻ እኳ ብዘይ ከምኡ ይበሃል እዩ። በጃለ መዳብ፣ በጃለ ወርቂ፣ ኣንታ እዚ ኩሕላ ይበሃል ነይሩ፣ በቃ ከይሓልፈኒ ዝበሃል ነበረስ፣ ከላ እዚ ገልዳም እዚ ከዓ መጸ፣ በቃ ይበሃል ከውን። ተጋጊ፣ ኣታ ዘረባ፣ እዚ ትግርኛ ሓደ ሓደ ግዜ ዕሩይ ኣይኮነን። በቃ፣ ሶሪ፣ ሶሪ። ያ፣ ከምዚ ከማይ ከኣ ንኻ ጸጉሪ ሰበይተይ ኣለካ፣ ምሽ ጸጉራ ዘው ኢሉ በዚ ታሕቲ ይወርድ ነይሩ እሞ ሽዑ፣ ዋይ፣ እዚኣስ ከይትሓልፍ ኢላ ንኻ። እ? ሕጂ ኸኣ ጸጉሪ ዝበሃል የለን፣ ኣይገርመኩምን? እቲ ዘታለለካ ነገር ኩሉ ኣብዚ ምድሪ እንታይ ክኸውን ኣለኩም? ዘየሎ ክኸውን፣ ግርም ይብለካ። እዚ ኩሉ እንታይ ግና? ጣዖት እዩ። ንልብኻ ካብ ክርስቶስ ኣውፂኡ፣ ካብ መንግስቲ ኣምላኽ ኣውፂኡ ዝወስዶ ነገር ዘበለ ኩሉ እንታይ እዩ? ጣዖት እዩ። ስለዚ እዚ እንታይ እዩ? እዚ ቦታ እዚ እሞ እንታይ እዩ? እንታይ እዚ ቦታ እዚ? ስሙ እንታይ ይበሃል? ቤተ ክርስቲያን። ቤተ ክርስቲያን ማለት እንታይ ማለት እዩ? ቤት ናይ ክርስቲያን ማለት እዩ። ስለዚ ገዛኻ እውን እንታይ እያ? ቤተ ክርስቲያን እያ ማለት እዩ። ከይንርስሕት። ምክንያቱ ብዙሕ ግዜ ንሕና ዝለመድናዮ፣ ብፍላይ እዚ ኣነ ካብ ተዋህዶ ቤተሰብ እንደመፅየ ኣብኡ እየ ዓብየ፣ ኣብኡ እየ ተማሂረ። እቲ ኣምላኽ ዝርከበሉ ቦታ ሲ ከም ብሉይ ኪዳን ኣበይ? ኣብቲ ቤተ መቕደስ እዩ። ሕጂ ኣብኡ እንተኸድና፣ ዋላ እንተሳለምናዮ ንጸድቕ ኢና ዝመስለና። ኣይኮነን። እዚ እንታይ እዩ? መእከቢ እዩ። እቲ ናይ ኣምላኽ ቤት መቕደስ ግን ኣበይ ዘሎ? ኣብዚ ዘሎ ኣምላኽ ኣባራ። ስለዚ ክኸብር ዘለዎ፣ ክጸሪ ዘለዎ፣ ክነጽህ ዘለዎ፣ ክቕደስ ዘለዎ፣ ክጽብቕ ዘለዎ መን እዩ? እዚ እዩ። እዚ ኢንሳይድ ኣባና ዘሎ ሰብ፣ እቲ ሰብ ዝበሃል ኣይኮን፣ እቲ ስጋ ዝበሃል ኣይኮን ዘሎ፣ እቲ ሰብ ዝበሃል ንሱ ጽቡቕ ግብኦ። ስለዚ፣ ኣነ ትገርመኒ ሲ፣ ደቀ መዛሙርቱ እንታይ ኢሎም? ንኢየሱስ ኢሎሞ፣ እንታይ ኢሎሞ? እዚስ እንታይ ይኸውን? ትሪኦ ዘለኻ ኢሎም። ሓቀይ? ከምኡ ዶ ኢሎሞ? ንሱ ኸ እንታይ ኢልዎም? ትርእይዎ ዶ ኣለኹም? That makes sense። ንሳቶም ትርእይዎ ዘለኻ ኢሎሞ። ንሱ ኸ ትርእይዎ ዘለኹም። Why? ኮንፊውዝ ኣይገብረካን እዚ? ሪኦሞ ሲ ረኣዮም ዝብልዎ ዘለዉ ሓቀና። ንሱ ግና እንታይ ኢልዎም? ትርእይዎ ዘለኹም ከ ኢሉ ሓቲትዎም። ኣረኣእያኻ ወሳኒ ነገር እዩ፣ ኣሕዋተይ። ብናይ ኢየሱስ ዓይኒ እዚ ቤት መቕደስ እንታይ እዩ? ዝፈርስ ሓመድ እዩ። ካብዛ መዓልቲ እዚኣ፣ ካብዛ ሰዓት እዚኣ ጀሚሩ 7 ዓመት ጥራሕ ጸኒሓ እዛ ቤት መቕደስ እዚኣ። 7 ዓመት። ኣይገርመኩምን? ኣነ ኣላ። ያ። ኣነ ንስኹም ግና ንዘለኣለም ክንነብር ኢና ተመሪጽና። እዚ ከንርስዕ፣ ዘለኣለም ዝብል ነገር ሲ ኣባና ከም ዘሎስ ኣይንረስዕ። ኣራይ? ምስ ሞትና ምስ ተቐበርናስ ኣብኡ መወዳእታ ዝኸውን ከይመስለኩም። እንተ ህያዋን ኮይና ምስ ክርስቶስ፣ ወይ ከዓ ንኻ እንተ ጥፉኣት ኮይና ምስ ዲያብሎስ ኣብ ሓዲስ ንዘለኣለም ክንነብር ኢና። ምርጫ ግን ንሕና እዩ ሕጂ። ንሳቶም ከገርምዎ እዮም ንኢየሱስ እንታይ ብልዎ ኣለዉ? ትርእዮ ዘለኻ እዚ መቕደስ ብልዎ ኣለዉ። ኢየሱስ ከ ንኻ እንታይ ኢሉ? ንስኹም ከ ትርእይዎ ዘለኹም ከ ኢሉ ሓቲትዎም። እዎ ይርእይዎ ኣለዉ። ሪኦሞስ ረኣዮም ዝብልዎ ዘለዉ። ያ። የሱስ እንታይ ክርእዩ ዝደለዮ መስለኩም? እንታይ ክርእዩ ዝደለዮ መስለኩም? ደቀ መዛሙርትስ እንታይ ክርእዩ ዝደለየ መስለኩም ኣሎ? እንታይ እዩ ክርእዩ ደልይዎም ዘሎ የሱስ ክርስቶስ? ኣይሰማዕኹን። ፈራሲ ምዃኑ። ንሳቶም ከኣ እንታይ ክርእይዎ ዝደልዮም ዘለዉ? ዝነብር ምዃኑ፣ ዘገርም ምዃኑ፣ ዘኹርዕ ምዃኑ። ከዶ እዮም ክርእይዎ ደልዮም ዘለዉ። ዘለኣለምነት እንተዘይተረዲኡካ፣ ሓሳብ ኣምላኽ እንተዘይተረዲኡካ፣ ኣብ ከምዚ ኢኻ ሸንኮለል ክትብል ትነብር። ኣነ ንስኹም ኩና ካብዚ ክንወጽእ ይግብኣና። ኣምላኽ ይባረኽ። ኣብዛ ዓመት እዚኣ እዚ ምስትውዓል እዚ ክህልወና ናይ ብሓቂ ይምነ ኣለኹ። እቲ ቃል ይንገር ኣሎ፣ ሓቀይ? ዘገርም ዝንገር። ነዚ ሰሙናት እዚ እኳ ዘዝሓለፈ ክጽብጽብ ከለኹ፣ ዋው ይብል ነይረ። ዝሓለፈ ሰንበት ሓውና ዳንኤል ዝመሃርና ትምህርቲ ዘገርም ነይሩ። ቅድሚኡ ዝነበረ ተስፋ ህይወት ሓውና ዝመሃርና ትምህርቲ ዘገርም ነይሩ። ኮታሲ ትማሊ ዝተምሃርናዮ ትምህርቲ ከዓ ዘገርም ነይሩ፣ ኣይኮነን? ትምህርቲ ዘገርም እዩ። ኣበሎ ግን እንድዒ። ኣበሎ እንድዒ። ይንገር ኣሎ ኣሕዋተይ። ቃል ኣምላኽ ክንገር ኣሎ። ከም ዘመን እዚ ቃል ኣምላኽ በዚሑ ይፈልጥን እዩ። ንዓቕሮ ዘለና በሊዕናዮ ጸጊብና ካባና ኸ ይውሕዝ ደሎ። እዚ ግን ዓብ ሕቶ እዩ። ያ፣ ኣብዚ ሲ ዝፈርስ እምኒ ኣብ ልዕሊ እምኒ ኣይክተርፍን ይብለኩም ኣለኹ በሎም ዝብል ሓረግ እንሪኦን ኣእምሮ ሰብ በቲ ኣሎኒ ዝብሎን ዝሪኦን ተታሒዙ ንዘለኣለመ ሓሳብ ከይርኢ ዘይምኽኣሉ እዩ። እቲ ሰብ ከስተውዕሎ ዘለዎ ግን ኣብዚ ምድሪ ኣሎኒ ኢሉ ዝምክሓሉ ኩሉ ከም ዘይነበረ ኸውን ምዃኑ እዩ። ኣቲ ነፍሰይ ኢሉ ሰብኣይ፣ ሓቀይ ዶ? እንታይ ኢሉ? ኣቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣክለኪ ኣለኪ እሞ ዕረፊ። ብልዒ፣ ስተይ፣ ተሓጎሲ እብላ በለ። ኣምላኽ ግና ኣቲ ዓሻ ነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ዘደለብካዮ ደኣ ንመን ክኸውን ኢሉ በሎ። እዚ ቃል ሓቂ ይነገር ኣሎ ምሽ? ሓደ ግዜ ንሓደ ሓውሲ እንታይ ኢለ ሓቶ ነይረ፣ ሞት ከም ዘሎ ርዳእካ ዶ ኢሉስ፣ እውይ፣ ዝሓለፈ ሰሙን እኮ ሓብተይ ሞይታ ኢሉ። ብዙሕ ዓመት እዩ ከምኡ ካብ ዝብሎ። ግን ክሳብ ሕጂ ከምኣ እዩ ዘሎ፣ ኣይተለወጠን። ብዙሕ ዓመት እዩ። እንደ ሓደ 20 ገለን ዓመት፣ 30 ዓመት ቀረበ፣ 20 ገለን ዓመት ክኸውን እዩ ከምኡ ዝብሎ። ግን ክሳብ ሕጂ ከምኣ እዩ ዘሎ። ኣይገርመኩም? ኣባና ዝበጽሕ ኣይመስለና። ዝኾነ ነገር ኣባና መጽእ ኣይመስለና። ኣይኮነን? ወጺኻ ሓደጋ ይረኽበኒ ኢልካ ትሓስብ ዲኻ? ኖ፣ ዝሓስብ ኣነ ዘሎ ኣይመስለንን። እንተ ደኣ ዝሓስብ ኮይኑ ሓደ ሰብ እንታይ ይጥንቀቕ እዩ፣ ሓቂ ዶ? ያ። እቲ ኣብ ካልእ ሰብ ዝበጽሐስ ኣባይካ ክበጽሕ ኢሉስ ክሓስብ እንተ ደኣ ክኢሉ ሓደ ሰብ፣ ኣብ ጠቓሚ ነገር እዩ። ክዳሎ ንርእሱ እንታይ ይገብር? ከዳልዋስ ይጠቕሞ እዩ። እንተ ደኣ ኣባይ ኣይሓስብን እዩ ማለት እዩ። ማለት ሲ ኢልካ ትሓልፋ ከዶ? ወይ ከዓ ሓደጋ መኪና ርኢኻ ሲ ኩልኻ ኣብኣ እቲ በዛ ሓደ ሳይድ ዘሎ ሲ በዚ ሓደ ሳይድ ከሎ ሓደጋስ በቲ ሓደ ሳይድ ዘሎ ኩሉ ክርኢ ከምዚኣ ክብል መንገዲ እንታይ ትኸውን ብክልቲኡ ሳይድ ትዕጾ። ሓቀይ ከምኡ ኣይኮነትን እዩ? ከምኡ ኣይኮነን? ክርኢ ምሽ ሓቀይ? ያ፣ ኣብ ነፍሲ ወከፍ ሰብ ክወፅእ ዝኽእል እዩ። እመኑኒ፣ ኣነ ክወፅእ ከለኹ ኩሉ ግዜ ዝገብራ ነገር እንተ ኣላ ኮይና፣ ብፍላይ ካብ ሰብ እንተሎ ምሳይ፣ ነዛ ኢዱ ሕዝ ኣቢለ፣ "ጎይታ፣ ብሰላም ወዲና፣ ብሰላም ጀሚርና፣ ብሰላም ክንውድስ ሓግዘና።" ሕድሪ እቲ ሰብ እቲ ምሳይ ዘሎ ሲ ብሰላም ከዓ እንታይ ገዝኡ ክምለስ ይደሊ እየ። ኣነ እንተኸይደ ሰላም ዕረፍቲ እዩ። ግን ቅድሚ ምኻድካ እንታይ ኣሎ? ካልእ ኣሎ። ኣባኻ ትመጽእ ይመስለከና። ኣነ ሓብትሽ ሓወይን ክንበጽሕ ከድና ኣብ ቀዳማይ ሆስፒታል ሲ ክንምለስ ኮላ ኣብ ኤሌቬተር ብጣዕሚ ተንኪፋትኒ። እቲ ሰብኣይስ ካርድ ወዲቓቶ። ኦኬ፣ ከማን ድያ? ሕጂ ከልዕላሲ ተጸጊሙ። ኣነ ዕድሜ 50 60 ከባቢ ዝኸውን ዝብሎ ኣነ። ከልዕላሲ ተጸጊሙ። ብሩኽ ሃብትሽ ከዓ ከይዱ ቅልጥፍ ኢሉ ኣልዕል ኣቢሉ፣ "ብሩኽ ኢኻ፣ ኣምላኽ ይባረካ" ሂቦ፣ "ታንክ ዩ" ኢልዎ። ሕጂ እንታይ ኢሉና ሽዑ? እዚ ሃርት እንታይ ዝበለና? ስትሮክ ዝበለና? እዎ፣ ስትሮክ ኣጋጢሙኒ ሲ ከምዚ ኮይነ፣ ሕጅስ ኣነ ድሓር ይሓስብ ነይረ ነው። ሕጂ እዚ ሲ ከየልዓላ ኣብታ ኤሌቬተር እንታይ ገብራ እዛ ካርድ እዚኣ ሲ ከየልዓላ ክተብል እያ ነው። ጠጠው ኢሉ ክትሪኦ ከለኻ ክግርም ሓቀይ። ኣከዳድኑ ገለመለ ኩሉ ጽቡቅ ፐርፌክት እዩ። ግን ህይወት ሰብ ከምኡ ዝኣምሰለ እዩ። ኣሕዋተይ፣ እንታይ ገዚኡ ኣለዎ ህይወትና ናይ ብሓቂ ክንፍትሽ ይግባኣና እዩ። ኣቲ ነፍሰይ ኢሉ ሰብኣይ ምሽ? እንታይ ገይሩ እንታይ ኢሉ? ኣቲ ነፍሰይ ብዙሕ እንታይ ኣሎ? እተደለበ ሃብቲ ንብዙሕ ዓመታት ከዓ ዝኣኽለኪ ኣለኪ እሞ እንታይ ግበሪ? ዕረፊ፣ ብልዒ፣ ስተይ፣ ተሓጎሲ እብላ በለ። ኣምላኽ ግና ኣታ ዓሻ ነብስኻ ካባኻ ዝወስድዋ ብዛ ለይቲ እዚኣ ይደልይዋ ኣለዉ። እሞ ዝተደለብካዮ ሲ ደኣ ንመን ክኸውን እዩ ዝብል ሕቶ ተሓቲቱ። ኣሕዋተይ፣ ሓርጎፍጎፍ ናይዚ ምድሪ እዚ ነዊሕ ኣይወስደናን እዩ። ዝኾነ ኮይኑ ግን፣ ከም ዝበልኩም ኣብዚ ዓመት እዚ እንታይ ኢና ክንገብር ዝብል ዘለና? ኣውትላይን ጌርና ኣለና። ነፍሲ ወከፍና እንዳውፃእና እቲ ሓሳባትና ክነካፍል ኢና። ብኡ መሰረት ከዓ እንታይ ንገብር ኢና? ተሲእና ኩላህና እንታይ ንገብር ኢና? ክነገልግል ኢና። ኣምላኽ ባረክ። ዘየገልግል ሲ ኣይሃልኹም እንዳ እታ ትምህርቲ ነይራ ሓቀይ? ያ። ዘየገልግል ሲ ኣይሃልኹም። ምክንያቱ ነፍሲ ወከፍና ተዓዘብቲ ክንከውን ኣይኮንና ናብዚ መንግስቲ ዝኣቲና። ነፍሲ ወከፍና እንታይ ንከውንና ተፀዊዕና? ዓየይቲ። መብዝሕቱ ሰብ ኣገልግሎት ርእዩ ዝሪኦ ናይ መድረክ ኣገልግሎት እዩ። እመኑኒ፣ እዚ ይኮነ እንተ ኣገልግሎት። ኣነ ኣብ ዕድመይ ብዙሕ ግዜ ነፍሶም ከሕልፉ ኢሎም እናተቓለሱ ሰባት ኣጋጢሞምኒ ኣለዉ። ኣለዉ፣ ክሳብ ሕጂ ኣለዉ። ዋይ፣ ንምንታይ መጺኻ ብለኻ? ንምንታይ መጺኻ? ኣላ ህይወት ምስክር እያ። ንምንታይ መጺኹም ይብሉኻ። ያ፣ ምኽንያት ኣለና መጺና። እንድዒ ኣብ ልብና መጺኹም ግና መጺና። ርሑቕ ቦታታት ከይድና ኣለና። ርሑቕ፣ ርሑቕ። ኣምላኽ ግና ረድዩና፣ ካብኡ ወፂኦም ብህይወት ኣለዉ። ብዙሕ ዓመት ኮይኑ፣ ብዙሕ ዓመት፣ 30 ዓመት ኮይኑ ኣለዉ ብህይወት። ሓውኻ ኣበይ ኣሎ? ሓብትኻ ኣበይ ኣላ? እዚ ዓመት እዚ፣ እዚ ይኸውን ዘለዎ። ንምንታይ ይርሕቕ ኣሎ ካባና? ብምንታይ ይርሕቕ ኣሎ ካባና? ብዝከኣለና መጠን ሲ ንሕና ሲ እንታይ ምትለኩም ንገብር ዘለና? ኣኮሞዴት ንገብር ኢና። ርድኣና ኣምላኽ፣ ደግፈና። ስለ ሓውና፣ ስለ ሓብትና ተተሓሒዝና ሲ ነዛ መንግስቲ እዚኣ እንታይ ንገብራ? ክነጸብቓ፣ ክንዕብያ። ብዛዕባ መክሊት ተዋሂቡና፣ መክሊት ዘይተዋህቦ ወላ ሓደ የለን። ኣብ መንጎ ለጋስን በቃቕን ጥራሕ እዩ። ኣብ መንጎ እንታይን ጻዕረኛን፣ ኣብ መንጎ እንታይን ለይዚ ሕኩይን። ኩሉ ሕኩይ ኸ ምኽንያት ኣለዎ። ኦኬ፣ ምኽንያት ኣለዎ። ሓካይ ዘበለ ኩሉ ምኽንያት ዘይብሉ ክናብ እዩ። ኣምላኽ። ያ፣ ሓሪስኩም ትፈልጡ ሰባት ኣለኹም? ሓረስቶት ዝነበርኩም። ሓሪስኩም ትፈልጡ ሰባት ኣለኹም ኣለኹም? ክናብ ብዕራይ ኣየጋጥምኩም። እግዚኣብሔር ርዳእኹም። ቀልጢፍካ ምሕራድ እዩ። We did። ጌርና ኣለና። ጌርና ኣለና። ክጽብቑ ኸ ግርም ዘለኩም ካ፣ እዞም ክናባት ከ። ኣሓሪድና ኣለና። ፍጹም ዝበሃል ብዕራይ ነይሩና። ዋ፣ እንታይ ኣስሓቀኩም? ሓቂ እየ ዝነግረኩም ዘለኹ። ኦ፣ እንታይ እሞ ክብሎ እየ? ኣሮን ርዒ፣ ሽሙ እዩ ከምኡ። በቲት ትብልካ፣ ክበልዕ መዓት፣ ህድሞ ገፍቲሩ ኣቱ። ያ፣ ምኽንያት ኣሎ ኩሉ ግዜ። ሌዚነስ ከመይ እያ? ኣነ ንስኹም ግና ኣምላኽ ይባረኽ፣ ንቑሓት ኮይንና፣ ተሲእና፣ ተዓጢቕና፣ ዋጋ ከፊልና፣ ንሕብረተሰብና ክንበጽሕ፣ ንኣሕዋትና ክንበጽሕ፣ ሃይማኖትና ክንሰብከሎም፣ ህይወትና ግና እንታይ ክነካፍሎም ኢለኩም እየ ዓሚ ከምዚ እዋን እዚኣ። ህይወትና ክነካፍሎም። ያ፣ ንሶም እውን ሃይማኖት ኣለዎም ከማና። ሃይማኖት ዘይብሉ የለን። ወላ ደንጉላ ዝኣምን እንተኾነ። ህይወትና ግና ነካፍሎም። ህይወት ኢየሱስ ይምሰል ግና ኣምላኽ ይባረኽ። ያ። ምስ ረኣይዎ ሲ ካብኡ እንታይ ገብሩ ደለዩን? ክኸዱ ደለዩን። ካባኻ እሞ ናበይ ክከይድና? ስለዚ ሰባት ሪኦም ሲ ንዓና እውን እንታይ ዝገብሩና? ዝብህጉና ንክኸውን። ጨና ክርስቶስ ኮይና ጥዑም ንጭነቐሎም ኣምላኽ ይባረኽ። ዕደ ዕደ እንተጨኒና ኩሎም ክሃድሙ ካባና። ኣምላኽ ይባረኩም። እዚ ዓመት እዚ ኢና ክንገብር።